ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ኣብ ኣዘርባይጃን ዝገበርዎ ዑደት ምትሕብባር እተን ሃገራት ብዝበለፀ ዘጠናኽር ከም ዝኾነ ተገሊጹ። መላእ ዓለም ዘገረመ ታሪኽ ዓድዋ ብኻልእ ገጽ ድማ ታሪኽ ክሕደት ባንዳታት እውን ሰኒዱ እዩ ተባሂሉ። ካብ ወጻኢ ኣሜሪካን እስራኤልን ብሓባር ኣብ ልዕሊ ኢራን ወተሃደራዊ መጥቃዕቲ ከም ዝኸፈታ ተሓቢሩ። ዕለተ ቀዳም 21 የካቲት 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ ማእዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣሎም ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ ኣብ ኣዘርባይጃን ዝገበርዎ ዑደት ምትሕብባር እተን ሃገራት ብዝበለጸ ዘጠናኽር ከም ዝኾነ ቤት ጽሕፈት ቀዳማይ ሚኒስትር ኣፍሊጡ። ኣብ ኣዘርባይጃን ዕላዊ ዑደት እናገበሩ ዝርከቡ እቶም ቀዳማይ ሚኒስትርን ጉጅለ ልኡኾምን ኣብ ኣገልግሎታት ህዝብን ኣብ ማእኸላት ኤጀንሲ ማሕበራዊ ፈጠራ መንግስትን እታ ሃገር ተዓዚቦም። እቲ ዑደት ኣዘርባይጃን ብኣርቲፊሻል ኢንተለጀንስ ዝምራሕ ምሕደራ ንምስፍሕፋሕን ናይ ህዝቢ ኣገልግሎታት ብዲጂታል ንምዝማን እትኽተሎ ስትራቴጂካዊ ኣካይዳ ዘርኢ ከም ዝኾነ ቤት ጽሕፈት ቀዳማይ ሚኒስትር ገሊጹ። ካብዚ ብተወሳኺ ዋና ማእኸል ስልጠና ኣመራርሓ ኣርቲፊሻል ኢንተለጀንስን ኢንጂነሪንግን እታ ሃገር ካብ ዝኾነ ኣካዳሚ ኣርቲፊሻል ኢንተለጀንስ ተዘዋዊሮም ተዓዚቦም። እቲ ዑደት ብምቕጻል ኣብቲ ከባቢ ካብ ዝርከቡ ዓበይቲ ማእኸላት መቀነባበሪ ነዳድን ጋዝን ሓደ ዝኾነ ናጻ ዞባ ኢኮኖሚ ሳንጋቻል ተርሚናልን ኣካላትን ከም ዝተዓዘበ እውን ተገሊጹ። እዞም ዑደታት ኣብ መንጎ ክልቲኤን ሃገራት ዘሎ ምትሕብባር ንግዲ፣ ኢነርጂን ዲጂታል ትራንስፎርሜሽንን ብዝበለጸ ናይ ምጥንኻር ዓቕሚ ከም ዘለዎም እቲ ቤት ጽሕፈት ኣመላኺቱ። ክልል ትግራይ ሕዚ ካብ ዝኣተወቶ ጸገም ንምውጻእ ሃገራዊ ዘተ ቁልፊ መሳርሒ እዩ ክብሉ ዋና ኮሚሽነር ኮሚሽን ሃገራዊ ዘተ ኢትዮጵያ ሓቢሮም። ኮሚሽነር ኮሚሽን ሃገራዊ ዘተ ኢትዮጵያ ካብ ክልል ትግራይ ምስ ዝመጹን ኣብ ከተማ ኣዲስ ኣበባ ምስ ዝርከቡን ተወለድቲ ትግራይ ዘትዩ። ኣብቲ መድረኽ ኣብቲ ክልል ዝግበር ከይዲ ዘተ ንምጅማር ዝተፈላለዩ ኣማራጺ ምኽረ ሓሳባት ምእካብ ኣብ ዝከኣለሉ ኩነታት ተዘትዩ። ፕሮፌሰር መስፍን ኣርኣያ ኣብቲ እዋን ከም ዝበልዎ፣ ክልል ትግራይ ሕዚ ካብ ዝወፀቶ ፀገም ንምውፃእ ሃገራዊ ዘተ ቁልፊ መሳርሒ እዩ። እቲ ከይዲ ናይ ቁፅሪ ጉዳይ ጥራይ ዘይኮነስ ናይ ተሳትፎ ጉዳይ ስለ ዝኾነ፣ ብዘይተሳትፎ ክልል ትግራይ እቲ ዘተ ምሉእ ከም ዘይኸውን ኣፅንኦት ብምሃብ ተዛሪቦም። ኣብ ምክትታል ማእዲ ዜና ኢኹም ትርከቡ። ዜናታትና ይቕጽሉ ኣለዉ። ምስጢር ዓወት ዓድዋ ምስ ሓድነት ህብረ ብሄራውነት ዝተዋደደ ምዃኑ ርእሰ ምምሕዳር ክልል ቤንሻንጉል ጉሙዝ ኣሻድሊ ሓሰን ገሊጾም። መበል 130 በዓል ዓወት ዓድዋ ሓደራ ዓድዋ ንሓድነት፣ ሉዓላውነትን ንምስእራርን ብዝብል ቴማ ኣብ ክልል ቤንሻንጉል ጉሙዝ ከተማ ኣሶሳ ብፓናል ዘተን ብዝተፈላለዩ ምድላዋትን ተኸቢሩ። ኣብቲ በዓል መልእኽቲ ዘመሓላለፉ ርእሰ ምምሕዳር እቲ ክልል ኣይተ ኣሻድሊ ሓሰን፣ ዓድዋ ኢትዮጵያውያን ወለዲ ዘመዝገብዎ ዓብዪ ምዕራፍ ታሪኽ ምዃኑ ድሕሪ ምግላጽ፣ እቲ ናይ ሕዚ ወለዶ ነዚ ዓወት እናዘከረ ብዝተፈላለዩ ዓወታት ልምዓት ንዓድዋ እናደገመ ከም ዝርከብ ተዛሪቦም። እቶም ርእሰ ምምሕዳር ወሲኾም ድማ፣ ዓድዋ ኣቦታት ኣፈላላያት ተይዓገትዎም ንፍቕሪ ሃገር ዝኸፈልዎ መስዋእትነት ውፅኢት ምዃኑ ኣዘኻኺሮም። ብምዃኑ ድማ ናይ ዘበን ወለዶ ፀገማት ብዘተን ልዕልነት ሓሳብን ብምፍታሕ ሓርበኛ ምዃን ከም ዝግብኦ ኣተሓሳሲቦም። ብፍላይ ዓብዪ ግድብ ሕዳሴ ኢትዮጵያ ዳግማዊ ዓድዋ ምዃኑ ዝገለጹ ኣይተ ኣሻድሊ፣ ላዕለዋይነት ኢትዮጵያ ናይ ምርግጋጽ ጉዕዞ ተጠናኺሩ ከም ዝቕጽል ተዛሪቦም። ከም ዓድዋ ዝበሉ ዘተኣኻኽቡ ተረኻት ምጉልባት ኣብ መንጎ ትማሊ፣ ሎምን ጽባሕን ዘሎ ሚዛን ንምሕላውን ብሄራዊ ሓድነት ንምህናፅ ኣገዳሲ ምዃኑ እቶም ርእሰ ምምሕዳር ኣገንዚቦም። መበል 130 ዝኽሪ ዓወት ዓድዋ ብሰራዊት ምክልኻል ኣብ ማእኸላዊ እዝ ዳሉል ዘኹርዕ ታሪክ ናብ ኣድማስ ብዝብል መሪሕ ሓሳብ ተኸቢሩ። ምክትል ኣዛዚ እቲ እዚ ሜጀር ጀነራል ሙላት ጀልዶ ኣብቲ እዋን ከም ዝበልዎ፣ ዓወት ዓድዋ ኢትዮጵያ ብደም ደቃ ዝረኸበቶ ዓወት እዩ። ኣብዚ ሕዚ እዋን ዘሎ ወለዶ ዝተጀመረ ሃገራዊ ህንፀት ኣጠናኺሩ ዳግማይ ዓድዋ ከረጋግፅ ይግባእ ኢሎም። ኢትዮጵያ ብዘይ ፍትሒ ዝሰኣነቶ በሪ ባሕሪ ንምምላስ ዝግበር ዘሎ ፃዕሪ ተጠናኺሩ ክቕፅል ይግባእ ኢሎም። ንኢትዮጵያ ብዝተፈላለዩ ኣንፈት ንምድኻም፣ ንምጉዳእን ዕቤታ ንምትዕንቓፍን ዝፅዕሩ ኣካላት ካብ ኣቦታትና ዝወረስናዮ ዓወት ብምክያድ ረብሓ ሃገርና ንምሕላው ኢትዮጵያ ንወለዶ ክትመሓላለፍ ተወፋይነት እዚ ዳሉል ብምባል ኣጽንኦት ሂቦም። ኣብቲ መርሃ ግብሪ ንዓድዋ ዝዝክሩ ዝተፈላለዩ መደባት ተሳሊጦም። መናእሰይ ንሃገራዊ ሓበራዊ ዕላማ ብሓባር ደው ምባል ካብ ዓድዋ ክመሃሩ ይግባእ ክብሉ ርእሰ ምምሕዳር ክልል ኣምሓራ ኣይተ ኣረጋ ከበደ ገሊጾም። መበል 130 በዓል ዓወት ዓድዋ ሓደራ ንዓድዋ ንሓድነት ንሉዓላውነትን ምንስእራርን ብዝብል ቴማ ካብ ዝተፈላለዩ ክልል ኣምሓራ ዝተውፃፅኡ መናእሰይ ኣብ ከተማ ባህር ዳር ብዝተፈላለዩ ስነ ስርዓታት ኣኽቢሮም። ኣብቲ ኣከባብራ እቲ በዓል ዝተረኸቡ ርእሰ ምምሕዳር እቲ ክልል ኣረጋ ከበደ፣ ዓድዋ ኢትዮጵያውያን ዝኾነ ዓይነት ኣፈላላይ ንጎድኒ ብምግዳፍ ንናጽነቶምን ሓበራዊ ክብሮምን ብሓድነት ደው ምባል ከም ዝኽእሉ ንዓለም ዘርኣዩሉ ታሪኻዊ ዓወት ምዃኑ ገሊጾም። ብምዃኑ ድማ ዓድዋ ዓወት ጥራይ ዘይኮነስ ንናይ ሎሚ ወለዶ ዝተመሓላለፈ ልዑል ሃገራዊ ሓደራ ምዃኑ ኣጽንኦት ሂቦም። ኣብቲ እዋን ንናጽነት ካብ መንጎ ዝተዋደቑ ክፋላት ሕብረተሰብ መናእሰይ ተረቋሕቲ ምዃኖም ድሕሪ ምግላጽ፣ መናእሰይ ንሃገራዊ ሓበራዊ ዕላማ ድሌት ብሓድነት ደው ምባል ካብ ጀጋኑ ዓድዋ ክመሃሩ ከም ዝግባእ ኣገንዚቦም። ናይዚ እዋን ሓርበኝነት ደምን ኣዕጽምቲ ምግባር ዘይኮነስ ፍልጠትን ረሃጽን ተጠቒምካ ሃገር ካብ ድኽነት፣ ካብ ስእነት ስራሕ ምልቃቕ ምዃኑ ኣጽንኦት ሂቦም። ሚኒስቴር ባህልን ስፖርትን ጉጅለ ኪነ ኢትዮጵያ ባህልን ጥበብን በዓል ዓወት ዓድዋ ንምኽባር ሎሚ ምሸት ናብ ኬንያ ክጓዓዝ እዩ። ሚኒስትር ዴኤታ ባህልን ስፖርትን ነብዩ ባየ ኣብ ዝሃብዎ መግለጺ፣ ኪን ኢትዮጵያ ቅድሚ ሕዚ ባህልን ጥበብን ኢትዮጵያ ንምፍላጥ ኣብ ዝተፈላለያ ሃገራት ስራሕቱ ኣቕሪቡ ኢሎም። ኪን ኢትዮጵያ ብስራት ብራኸ ኢትዮጵያ ኣብ ዝብል መሪሕ ሓሳብ ዝካየድ ድግስ ጥበብ ቅድሚ ሕዚ ኣብ ቻይና፣ ጃፓንን ሩስያን ኣብ ሸሞንተ መድረኻት ስራሕቱ ምቕራቡ ኣዘኻኺሮም። ሎሚ መዓልቲ ድማ እቲ ጉጅለ ልኡኽ በዓል ዓወት ዓድዋ ንምኽባር ናብ ኬንያ ጉዕዞ ከም ዝገብር ብምሕባር፣ ዕላማ እቲ ጉዕዞ ዓወት ዓድዋ ኢትዮጵያ ኣብ ዝሓለፈ በዓል ዓወት ዓድዋ ናጽነት ኣፍሪቃ ኮይኑ ከም ዝኽበር ገሊጾም። ናይዚ ዓመት በዓል ዓወት ዓድዋ ብብርኪ መንግስቲ ካብ ኢትዮጵያ ወጻኢ ንፈለማ እዋን ምኽባሩ ዝተፈለየ ከም ዝገብሮ ኣብሪሆም። ብሄራዊ ባንኪ ኢትዮጵያ ክሪፕቶ ከረንሲ ሓዊሱ ፍቓድ ኣብ ዘይብሎም ዝተፈላለዩ መተግበርታት ዝግበሩ መዘና ዲጂታል ዕድግታት ብግዝያውነት ኣጊዱ። እቲ ባንኪ ኣብ ዘውፅኦ መግለፂ ከም ዝሓበሮ፣ ብዝተዘርግሑ ማዕቐፋት ቁፅፅር መሰረት ብምግባር ብዝተገብረ ክትትል ውልቀ ሰባት ካብቲ ባንኪ ፍቓድ ዘይብሎም ዝተፈላለዩ መተግበርታት ዕድግታት እናፈፀሙ ይርከቡ። ብብርኪ ዓለም ጠለብ ዲጂታል ዕድጊት እናወሰኸ ኣብ ዝመፀ ኣብዚ ሕዚ እዋን ጥንቃቐ ምግባር ከም ዝግባእ ብምግላፅ፣ ውልቀ ሰባት ዕድጊት ኣብ ዝፍፅምሉ እዋን ኣብ ትኽክለኛ ሓበሬታ ብምድራኽ ክኸውን ከም ዝግባእ ኣተሓሳሲቡ። ብፍላይ ኣብ ዲጂታል ዕድጊታት ተለዋዋጣይነት ዕዳጋ፣ ምስሕሓብ ዋጋ ሸርፊ ወፃኢ፣ ገበን ሳይበር፣ ፀገማት ፅግዕተኝነት ዕድጊት ዘስዕቡ ዝውውር ዘይሕጋዊ ገንዘብን ፋይናንሳዊ ግብረ ራዕዲን ማዕቐፍ ክልከላ ዘይብሎም ከም ዝኾኑ ኣብሪሁ። እቲ ባንኪ ዲጂታል ናይ ዕድጊት ቴክኖሎጂታት ድሕንነቶም ንክሕሎ ዘኽእል ሓፈሻዊ ማዕቐፍ ቁፅፅር ብምዝርጋሕ እናሰርሐ ከም ዝኾነ ኣገንዚቦም። ኣብ ቀጻሊ እውን ምርግጋእ ፋይናንስን ተኣማንነት ብሄራዊ ስርዓት ክፍሊትን ንምሕላው ምስ ዓለም ለኸ ተቖጻጸርቲ ፋይናንስን ናይ ውሽጢ ሃገር መዳርግቲ ኣካላት ቀጻልነት ዘለዎ ምይይጥ ከም ዝግበር ገሊጹ። ማዕቐፍ ቁጽጽር ዕድጊት ዕላው ክሳብ ዝኸውን ፍቓድ ክሪፕቶ ከረንሲ ሓዊሱ ፍቓድ ዘይብሎም ዝተፈላለዩ መተግበርታት ዝግበሩ መዘና ዲጂታል ዕድግታት ዝተኸልከሉ ከም ዝኾኑ እቲ ባንኪ ኣብ መግለጺኡ ኣፍሊጡ። ኣብ ከተማ ኣዲስ ኣበባ ዘሎ ዘተኣማምን ሰላም ቀንዲ ፍልፍሉ ነቲ ህዝቢ በዓል ዋናን ተሳታፍን ሰላም ንክኸውን ስለ ዝተገብረ እዩ ክብላ ከንቲባ ምምሕዳር እታ ከተማ ኣዳነች ኣቤቤ ገሊጸን። መበል ሻምናይ ሃገራዊ ሓበራዊ መድረኽ ምኽክር ሰላምን ጸጥታን ኣብ ኣዲስ ኣበባ ይካየድ ኣሎ። እቲ ሚኒስቴር ሰላምን ቢሮ ምምሕዳር ሰላምን ጸጥታን ምምሕዳር ከተማ ኣዲስ ኣበባን ብሓባር ዘዳለውዎ እቲ መድረኽ ሰላማዊ ፖለቲካ ንሃገራዊ ብልጽግና ኣብ ትሕቲ ዝብል መሪሕ ሓሳብ እዩ ዝካየድ ዘሎ። ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ኣብቲ እዋን ኣብ ዘመሓላለፍኦ መልእኽቲ ከም ዝበልኦ፣ ሰላም ተረባሕነት ልምዓት ህዝቢ ንምርግጋጽ ቀንድን መሰረታውን ጉዳይ እዩ። ዘላቕን ኣብታ ከተማ ዘሎ ዘተኣማምን ሰላም ንምርግጋጽ ነቲ ህዝቢ በዓል ዋና ሰላም ዝገብሩ ስራሕቲ ብትኹረት እናተሳለጡ እዮም ኢለን። ጽባሕ ዝሐሸ ንምግባር ሎሚ ምስራሕ ይግባእ ዝበላ እተን ከንቲባ፣ ነዚ ድማ ዘተኣማምን ሰላም ምርግጋጽ ኣገዳሲ ከም ዝኾነ ተዛሪበን። ሰላምን ልምዓትን ዘይነጻጸሉ ከም ዝኾኑ ብምሕባር፣ ክልቲኦም ብምርግጋጽ ተረባሕነት ህዝቢ ምዕባይ ትኹረት መንግስቲ እዩ ኢለን። እቲ መድረኽ ምኽክር ሰላም ዘላቒ ምግባር ኣብ ዘኽእሉ ጉዳያት ብሰፊሑ ንምዝታይ ምቹው ኩነታት ከም ዝፈጠረ እውን ኣብሪሀን። መበል ሸውዓይ ሓፈሻዊ መረጻ ብዓወት ንክዛዘም ካብ ብሕዚኡ ዝተዋደደ ስራሕ ምስራሕ ከም ዝግባእ እተን ከንቲባ ገሊጸን። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮ ዜና ክንሰግር ኢና። መላእ ዓለም ዘገረመ ታሪኽ ዓድዋ፣ ብኻልእ ገጽ ድማ ታሪኽ ክሕደት ባንዳታት እውን ከም ዝሰነደ ተገሊጹ። ባንዳታት ክብሪ ሃገርን ወገንን ንውልቀ ረብሓን ስልጣንን ኣሕሊፎም ብምሃብ ኣብ ልዕሊ ወገኖም ዝፍጸም ጭካነ ኣብ ታሪኽ ተሰኒዱ ይርከብ። ሃብታሙ ተክለስላሴ ንዘዋደዶ ጸብጻብ በሪሁ ብርሃነ። መላእ ዓለም ዘገረመ ጅግንነት፣ ሓርበኝነት ኢትዮጵያውያን ዘጉልሀ ዓወት ዓድዋ፣ ብኻልእ ገጹ ድማ ታሪኽ ባንዳነት ሰኒዱ እዩ። ኢትዮጵያውያን ኩሉ ነገሮም ገዲፎም ዝተሳተፍሉ ዓድዋ፣ ስልቲ ሰራዊት ኢትዮጵያ፣ በዝሕን ቦታን እቲ ሰራዊት፣ ዝተዓጠቖ ዓይነት ኣጽዋርን ንሰራዊት ጣልያን ኣሕሊፎም ዝህቡ ዝነበሩ ከሓድቲ ነይሮም እዮም። ዓይነት ኣጽዋር እቶም ንጉሰ ነገስት እንታይ ምዃኑ ከይተረፈ ንጀነራል ባራተሪ ዘብጽሑሎም ባንዳታት እዮም ነይሮም። በአድዋ ጦርነት ጊዜም ባንዳዎች በጣም በርካታ ባንዳ ነበር። ኣብ እዋን ኩናት ዓድዋ ብዙሓት ባንዳታት ነይሮም። ገለገለ ራእስታት ብወገን ጸላኢ ኮይኖም ይሰርሑ ነይሮም። ኣብ ካልእ ከባቢ ኮይኖም እውን ብደብዳቤታት ሓበሬታ ይቀያየሩ ነይሮም። ደሓር ግን እቶም ንጉስ ብጥበብ ናብ ኢትዮጵያ መሊሶሞም እዮም። ውሩይ ጸሓፊ ታሪኽ ተክለጻዲቅ መኩሪያ፣ ሃጸይ ምኒልክን ሓድነት ኢትዮጵያን ኣብ ዝብል መጽሓፎም ከምዚ ይብሉ፣ ባንዳታት ንጣልያን ዝሃብዎ ኣገልግሎት ልዕሊ ጥይት ዝጎድእ ነይሩ። ብፍላይ ኣብ ናይ ለይቲ ጉዕዞ ንጣልያን መሪሖም ምምጽኦም እቲ ዝዓበየ ተግባር ክሕደት ነይሩ። ባንዳታት ሰራዊት ኢትዮጵያ ዝጥቀመሉ ማይ ኣንስቲ ፍልፍል ማይ ንወራሪ ሰራዊት ኣሕሊፎም ብምሃብ ሰራዊት ኢትዮጵያ ብጻምእ ክውዳእ ሻጥር ሰሪሖም እዮም። እዚ ጥራሕ ከይኮነስ ሰራዊት ኢትዮጵያ ዝኸዘኖ እኽሊ ንጸላኢ ይሕብሩ ነይሮም። ብምዃኑ ድማ ሰራዊት ኢትዮጵያ ኣብ መገዛ ዓዱ ስንቂ ስኢኑ ክጠሚ ልዑል ግደ ተጻዊቶም እዮም። በዛ ሰዓት እንግዲህ የኛ ማህበረሰብ እጅግ በጣም ኋላ ቀር የሆነ የጦር መሳሪያ ነበረውና ኣብቲ ሽዑ እዋን ኣዝዩ ዝጸንሐ ኣጽዋር እዩ ነይሩና። ኣብ ሓደ ቦታ ትኪ የውጽእ እሞ ንሶም ድማ ኣብ ካልእ ቦታ ስንቂ የሰናዱ ነይሮም። ነቲ ዘለውዎ ቦታ ዝጥቁሙ መራሕቲ ኣበይ ከም ዘለዉ ዝሕብሩ ወራሪ ጣልያን ዝመርሑ ባንዳታት ነይሮም። ናይዚ ኩሉ ክሕደት ዕላምኡ ሓደ እዩ፣ ረብሓን ጥቕምን። ጣልያን ብኢድ መንስኢ እናደለለ ዝደለዮ ባህጊ ከዕውት ብዙሕ ደኺሙ እዩ። ታሪኽ ዓድዋ እንትዝከር ክሕደት ባንዳታት እውን ሓቢሩ ይለዓል። ናይ ሎሚ ታሪኽ እውን ካብዚ ኣይፍለን። ሃገር ክሒዶም ምስ ሻዕብያን ግብጽን ዝወገኑ፣ ንውልቃዊ ረብሓ ብሄራዊ ክብሪ ኣሕሊፎም ዝህቡ ብዙሓት ኣለዉ። ባንዳ ትማሊ ነይሩ፣ ሎሚ እውን ኣሎ። መድሓኒቱ ፍቕርን ክብርን ሃገር ብምቕዳም ብሓድነት ጠጠው ምባልን ናይዚ ዘበን ወለዶ ክፍጽሞ ዝግባእ ሃገራዊ ሓላፍነት እዩ። ኣብ መወዳእታ ዜና ወጻኢ። ኣሜሪካን እስራኤልን ብሓባር ኣብ ልዕሊ ኢራን ወተሃደራዊ መጥቃዕቲ ከም ዝኸፈታ ተሓቢሩ። ምስ መንግስቲ ኢራን ዝተኣሳሰራ ማዕኸናት ዜናን መርበባት ሓበሬታን ዕላማ ሳይበራዊ መጥቃዕቲ ከም ዝኾና ቻነል ቴሌግራም ናይቲ ጽኑዕ መርገጺ ዘለዎ መርበብ ሃምሻህሪ ሓቢሩ። እቲ ጸብጻብ ጎኒ ንጎኒ እቲ ወተሃደራዊ ምዕባለ ሰፊሕ ማዕበል ስርሒታት ሳይበር ከም ዝተጀመረን ብርክት ዝበሉ ዓበይቲ መርበባት ሓበሬታ ውሽጢ ዓዲ ምዝባዕን ወይ ስርሒታዊ ጸገማት ከም ዘጋጠሞም ገሊጹ። ብመሰረት እቲ ቻነል መንግስታውን ሓውሲ መንግስታውን መርበባት ሓበሬታ ተጠቒዖም ኣለዉ። እዚ ማለት መንግስታዊ ማዕኸን ዜና ኢራንን ሓውሲ ወግዓዊ ማዕኸን ዜና ኢስናን ካብቶም ብሳይበራዊ መጥቃዕቲ ዝተሃርሙ ማዕኸናት ዜና እዮም። ብተወሳኺ ኣብ ኢራን ብሰፊሑ ዝጥቀምሉ መተግበሪ ዝጸሉ ምትዕንቓፍ ከም ዘሎ ዝሕብር ጸብጻባት ኣሎ። ብዛዕባ እንታይነት ወይ ምንጪ ናይቲ መጥቃዕቲ ግን ተወሳኺ ዝርዝር ሓበሬታ ኣይተዋህበን። ኣብ ኢራን ዳርጋ ምሉእ ብምሉእ ኢንተርኔት ጠፊኡ እዩ። ኣሜሪካን እስራኤልን ኣብ ልዕሊ ኢራን መጥቃዕቲ ኣብ ዘካይዳሉ ዘለዋ እዋን፣ ኣብዚ ግዜ እዚ ኢራን ዳርጋ ምሉእ ብምሉእ ምጥፋእ ኢንተርኔት ከም ዘጓነፋ ትካል ምክትታል ኢንተርኔት ኔት ብሎክስ ሓቢሩ። ኣብታ ሃገር ኢንተርኔት ክጠፍእ እዚ ናይ ፈለማ ኣይኮነን። ኣብ ዝሓለፈ ጥሪ ጥራይ መንግስቲ ነቲ ዝካየድ ዝነበረ ተቃውሞታት ኣብ ዝጭፍለቐሉ ዝነበረ እዋን ዳርጋ ምሉእ ብምሉእ ኢንተርኔት ኣጥፊእዎ ነይሩ። ገለ ሰባት ንሓጺር እዋን ስፔስ ኤክስ፣ ስታርሊንክ ሳተላይትን VPNን ዝኣመሰሉ ሜላታት ተጠቒሞም ክጥቀሙ ክኢሎም ነይሮም። እቶም ከምኡ ዝኣመሰለ መሳርሕታት ዘለዎም ሰባት ተመሳሳሊ ሜላታት ዳግማይ ክፍትኑ ተኽእሎ ኣሎ ክብል ጸብጻብ BBC ኣመላኺቱ ኣሎ። ክቡራት ተመልከትቲ፣ ዜናዊ መሰናድኦታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ኣብ ኣዘርባጃን ዝገብርዎ ዑደት ምትሕብባር እተን ሃገራት ብዝበለጸ ዘጠናኽር ከም ዝኾነ ተገሊጹ። መላእ ዓለም ዘገረመ ታሪኽ ዓድዋ ብኻልእ ገጽ ድማ ታሪኽ ክሕደት ባንዳታት እውን ሰኒዱ እዩ ተባሂሉ። ኣሜሪካን እስራኤልን ብሓባር ኣብ ልዕሊ ኢራን ወተሃደራዊ መጥቃዕቲ ከም ዝኸፈታ ተሓቢሩ። ክቡራት ተመልከትቲ፣ ንሎሚ ዕለተ ቀዳም 21 የካቲት 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ንስለ ምክትታልኩም ነመስግን። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ምስ ተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።